እዚያ ቦታትና ዝዓለ ይገርካ ክብሉ ብዓይና ዝረኣየቶ ተስተኻፈለቶ ናይ ሰብ ትምስክረልና ፀኒሓ ማለት እዩ ንዓናኻ ንምህናፅ የሱስ ጎይታ ትምህርቲ ልውጥ እዩ ቃል ኣምላኽ ነፍስና ከምቲ ዓንተይ መርሃዊ ዝበሎ መንፈስና መንፈስና ፀገም እዩ ሓደ እኳ ብክርስቶስ ተዳሃሉ እንታይ ሱ ሓድሽ ፍጥረት እዩ ከወይ በቃ ንፁ እዩ ቅዱስ እዩ ሕጉስ እዩ ኩሉ ነገር ናብ መንፈስና ነፍሲ ክያ ኣ ተሸግረና ዘላ እ ሰብ እግዲ ናይ ኣቡ ዘረባይ ዝደክ ነፍሲ እጂ እሳ ተሸግር እሳ ትበኣስ እሳ ተሓሚ እሳ ተፀርፅር እሳ ግን ብናይ ቃል ኣምላኽ መዶሻ ደው ደው እናበለን እናፀረየት እናተፀርበት ፅቡቕ እምኒ መኣዘ ትኸውን ማለት እዩ ኣመን ስለዚ ተማሃሩ ማለት እዩ ካላት ዘራርባ ቶም ደይ ተማሃርኩም ሳቢ ኣብ ኣገልጋሊ መርሃውሲ ካብዚ ትምህርቲ ካብ ዝጅምር ተሓለፈ እኳ መስኪር ነይሩ መርሃዊ 27 ዓመት ኣብ ጎይታ ገይረኒ ኬብሮን ምምፃእ ካብ ዝጅምር ኣብ ውሽ 3 ወርሒ ግን ኣብ ሂወተይ ናይ ሰማይን ናይ ምድሪ ለውጥ ርአ እዩ ማለት ኣመን ናይ ዓመታት ናይ ምምሳድ ኣይኮነ ትትሰትዎን ትትምገቦን ትምህርቲ ወሳኒ ስለዚ እንታይ እየ ስ ኣብ ኣገልጋሊ መርሃውሲ እንታይ ለውጥ ርኢ ኽእል ኣብዘን 6 ወርሒ ዘ ትምህርቲ ካብ ዝመሃር ማለት እዩ ንስተኩም ምስ ቀየርና ድሓኒ ኣብ ገዛና ክመላለሰ የለና ቆም ኢለ ማለት እዩ ቆልዑት ሒዛኒ ከይቤተክርስትያን ግን እምነት ኩሉ ግዜ ከምስሊና ስመነጋርና ፅኒሕ ብእምነት ኣብልካ መትከስ ምክንያቶም መፅሓፍ መብዛሕቲ ዝሃድ እያ ኣብዚ ኣሎ መርሓዊ ኣብዚ ኣሎ መርሓዊ ብፍቅርቲ ሒዘና ኣ ብትልቅ ዝና ኣገልገልቲ ስለዝሃበና ድማ ኬብሮን ሚኒስትሪ
yerinden yürümelisin var. ብጸንሐ ቃል ጸጋ ክርስቶስ ከምእትሃነጽኩም ሙሉ እምነት አለና ንሰፍሐ ቃል ጸጋ ፍልጠት ምስእትደልዩ ኬብሮን ሚኒስትሪ ስኩል @gmail.com ብምጽሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መጽሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎ ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መጺኹም ክትካፈሉ بخبري نقدم كم اون بهواري حن الشمس تدالو مصحفتن سيديتاتن نمركب لذا بسكرين زلو تليفون قطري يركبونا اذا ناي تصقا اغلغلوت نابوزحات متان كبصه اجامكم بممركات تخافال ازبرخات كتكونو اتدليو نايزي مينستري بارتنرشيب وي حابيركم ايات متان كتكونو اب كيبرون بارتنرشيب @gmail.com بمصحف وي بزي ابسكرين زلو تليفون ركبونا نسخاتكم بروحاتكم